سلام خبركم أبرحوا قربان كينكم مدباتي تكتاتلو زلهم أحوات أب زلهم موت بوكتلو تسفاي قبر نلومي أب قصنا يخون أمولو سورنتنا زواتسالنا دقات عنفرور كتفعلنا زخيل نمادا يخون نفتقان أسر فتقان زتريلنا كم أون نايت حي مهرمتون كهدا ألنا زخيل قلت فوتسي زلون أقدا سنت حستي أي حيزلكم متي زلخو سقاب مورداتا كتكتاتلو ندما يعدمكم نلومي أداليا زلخو نملو سونتنا كنتقمل نخيل أقداسي تحستو نخنسرح اتقندي زدلينا طحون قوصل قابايو زخون عينت كيميكال زي تحوسو صوري قابا انت رخبنا تزبلت اي خون مالتيو قابا بقليلو كترخبو انت زي كيلكنون كاب امازون بأونلاين كتقزعو تخيلايخن اتناتو لينكون بوست جيري اللغو እቲ ካልኣይ ዘድልየና ድማ ፀባ ፓውደር ወይ ድማ ኒዶ እዩ ዝኾነ ዓይነት ፀባ ፓውደር ክንጥቀም ንኽእል ኢና ኣብዚ እውን ማይ ኣለና ኣብ ጎንኡ ድማ ሮዝ ወተር ወይ ድማ ማእል ወርድ ክንጥቀም ኢና ከምኡ እውን መዓር ቀሪበ ኣለኹ ኣሰራርሓ ድማ ሓደ ማንካ ኒዶ ምስ ክልተ ማንካ ጋባ ሓዋዊስና ብማይ ጌርና ክንልዕጥጦ ኢና روز ووتر زسما معنا انت خوينو دما اب كندماي بروز ووتر كيرنا كنلططو نخيل ኢና ወይ ቁርብ روز ووتر ቲናውን ዝተረፈ بنورمال ማይ ክንጥቀሚና ከምኡውን ሓደ ማንካ መዓር ነእትወሉ መዓርውን ከም ምርጫና እዩ ክንገድፈውን ንኽእል ኢና ብሓደ ኣቕጢና ላዕጢጥና ድማ ብኸምዚ ክንጥቀመሉ ኢና ቅድሚኡ ግን ቆጽሊ ጋባን ቆርበትና ዘለዎ ጥቕምታት ክንርኢ ኢና ቆጽሊ ጋባን ቆርበትና ኣገዳሲ ትሕዝቶ ኮይኑ ገለ ካብ ጥቕምታቱ ድማ ንዝተኣከበ ረስሓትን ዝሞቱ ቆርበትን ብዕሙቕ ዝበለ ከጽርየልና ይኽእል ፈፀጋ የጥፋኣልና ተኸታቲልና ብምጥቃሙን ካልኣይ ግዜ ከይወፅእ ይከላኸለልና እዩ ንማዳን ንብዝተፈላለየ ምክንያታት ሕብሩ ንዝቐየረ ቆርበትና እውን ከብረሃልናን ናብ ንቡር ሕብሩ ክምለስን ይሕግዝ ኣብ ሕቆና ይኹን ኣብ ኣፍ ልብና ብሓፈሻ ኣብ ሰውነትና ዝወፀና ደቀቅቲ ዕንፍሩራት ከጥፍኣልናን ከድርቐልናን ይኽእል ብተደጋጋሚ ብምጥቃሙን ሰውነትና የለስልሶን የብርሆን እዩ ከምኡውን ሓደ ሕብሪ ንክሕዝ ድማ ይሕግዝ ፀባውን ንቆርበትና ብዙሕ ጥቕምታት ዝሓዘ እዩ ንፅባቐ ቆርበትና እውን ኣገዳሲ ትሕዝቶ ኮይኑ ገለ ካብ ጥቕምታቱ ድማ ፀባ ንቆርበትና ንዝተኣከበ ረስሓትን ዝሞቱ ቆርበትን ብዕሙቕ ዝበለ ከፅርየልና ዝኽእል እዩ ቆርበትና ወዝ ዘለዎን ዝያዳ ጥዕና ዘለዎን ክኸውን እውን ይሕግዝ ደቀቅቲ ምጭምዳድ ናይ ቆርበትና ሰጥ ከብለልናን ንቐጻሊ እውን ካብ ምጭምዳድ ይከላኸለልና ቆርበትና ብዕሙቕ ዝበለ ብምትርካስ እውን ንኸይደርቕ ይሕግዝ ገባብ ኣጠቓቕሞ ድማ ንገጽና ማለት እዩ መጀመርያ ገጽና ብሳምና ኣጽሪና ሓጺብና እዛ ናይ ገባ ማስክ ለኺና ን20 ደቂቕ ወይ ድማ ስጋብ ዝነቕጸልና ከነጽንሖ ኢና ምስ ነቐጸልና ድማ ብለበጥ ዝበለ ማይ ሓጺብና ብማይ ዝሑል ጌርና ክንለቕልቆ ኢና ከምቲ ኩሉ ግዜ ዝብለውን ኣብ መወዳእታ ብበረድ ጌርና ክንደርዞ ኣለና እዚ ድማ ንመናፊት ናይ ቆርበትና ንምዕጻው ይሕግዘና መወዳእታ እውን ንገጽና መተርከስ ንጥቀመሉ ክሬም ወይ ድማ ዘይቲ ንለኽዮ بخمس أجابب دما أبسمون حدا كيزك نتكملينا إذا ماسك زيان استفلالي تقاماتنا قربتنا تفوسلنا أزياد أقامتن وزيتاويتن ماسك خوينا نخلو مالت نصبوت يخون نستين نتكمل لا أقداسي تحستيا
ንነብስና ብንጥቀመላ ድማ መጀመርያ ንሙሉእ ነብስና ብማይ ውዒይ ጌርና ተርኪስና እዛ ናይ ጋባ ማስክ ኣብ ኩሉ ከም ዝበጽሕ ጌርና ክንለኽዮ ኢና። ቀጺልና ንኩሉ ብኢድና ን5 ደቂቕ ዝኣክል ክንፍሕፍሖ ኢና። ድሕሪ 5 ደቂቕ ምፍሕፋሕ ድማ ንተወሳኺ 5 ደቂቕ ኣብ ቆርበትና ከነጽንሖ ኢና። ኣብ መወዳእታ ድማ ብለበጥ ዝበለ ማይ ለቕሊቕና ከምቲ ልሙድ ብሳምና ክንሕጸብ ኢና። እዛ ማስክ እዚኣ ንሙሉእ ሰውነትና ሓደ ሕብሪ ንክሕዝ ትሕግዝ ኮይና ቆርበትና ልምሉምን ወዝ ዘለዎን ክኸውን እውን ትሕግዝ። ኣብ ሰውነትና ንዝወፀና ደቀቕቲ ዕንፍሩራት ተጥፍኣልና ኣብ ናይ መጀመርያ ምጥቃምና እውን ለውጢ ክንሪኤላ ንኽእል ኣዝያ ጠቃሚት ትሕዝቶ እያ። እዚኣ እውን ኣብ ሰሙን ብከምዚ ዝረኣናዮ ኣገባብ ሓደ ግዜ ንጥቀመላ። ናይ ሎሚ ቪድዮ ብቆጽሊ ጋባ ዝስራሕ ንቆርበትና ኣዝዩ ጠቃምን ውጽኢታውን ዝኾነ ኣገዳሲ ትሕዝቶ ተርእያ ነይራ። ጠቃሚት ክትከውን ከምኡውን ኩላትኩም ክትጥቀሙላ ተስፋ ይገብር። ሳብስክራይብ ሼር ላይክ ኣይትረስዑ ኢኹም። ነቶም ነዛ ቪድዮ ሓደሽቲ ዝኾንኩምን ሳብስክራይብ ብምግባር ኣባላት ናይ ቻነለይ ክትኮኑ ብክብሪ ይዕድመኩም። ነታ ኣብ ታሕቲ ዘላ ቃጭል ብምጥዋእ እውን ሓደሽቲ ዘውርዶም ቪድዮታተይ ብቐዳምነት ክትከታተልዎ ትኽእሉ ኢኹም። ከምኡውን ንዝሓለፈኩም ቪድዮታት ዘይረኣኹሞ እውን እንተለኹም ኣብ ፕሌሊስት ኣቲኹም ተመሳሳሊ ቪድዮታት ክትርእዩ ትኽእሉ ኢኹም። ናይ ሎሚ ቪድዮ እዚ እዩ ነይሩ። ኣብ ቀጻሊ ብተመሳሳሊ ኬሚካል ዘይብሉ ትሕዝቶታት ተጠቂምና ከመይ ጌርና ጽባቐ ቆርበትናን ጨጉርናን ንከናኽን ዝብል ቪድዮታት ሒዘልኩም ክመጽእ እየ። ዝኾነ ሕቶ እንተለኩም ወይ እውን ከቕርበልኩም ትደልይዎ ነገር እንተሎ ኣብ ኮመንት ክትገድፉለይ ትኽእሉ ኢኹም። ናይ ሎሚ ቪድዮ እዚ እዩ ነይሩ። ብኻልእ ቪድዮ ስጋብ ንራኸብ። ሰላም።